እዚ በዓለም ለሃዊ መንቀሳቀስ መንእሰያት ኤርትራ EYGM በመተሕባር ሬዲዮ ኤረና ወትሩ ሶኒ ዝፍኖ ድምጽኹም ድምጽ ሓድሽ ልደት ሓርነት እዩ ኤርትራ ሃገርና ትትኩል ማዝ ፈነወዚ ለቶም ካብ ኩሉ ነፃ መራኸቢ ብዙሃንን ዘመና ዝማሃዞም ሶሻል ሚድያን ብምዕፋን ባራዩ 21 ክፍለ ዘመን ጌርዎም ንዘለው ኣብ ውሽጢ ሃገርና ኤርትራ ዝርከቡ መንእሰያት ኣሕዋትና ንሓትናን ድልድል ንምፍጣርን ንኤርትራ ሃገርና ካብ ጉጅለ ኣፅነቲ ንምልቓቕን ጉዕዞ ሓድሽ ልደት ሓርነት ንምቅልጣፍን እንዋሰኣሉ መደብኩም መደብ መንእሰያት እዩ